ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ክልል ኦሮሞ ከቢድ ግጭት ተላዒሉ ምህላዉ ምሕባሩ፣ ቀንዲ ኣካያዲ መንገዲ ኣየር ኢትዮጵያ ነበር ተወልደ ገብረ ማርያም ዝለዓለ ናይ ክብሪ ሽልማት ኣቪዬሽን ምውሃቡ፣ ኣብ መቐለ ብዛዕባ ምጅማር ሓይሊ ኤሌክትሪክ ኣመልኪቱ ተዘርጊሑ ዘሎ ሓበሬታ፣ ንናይ ሌዲ ጋጋ ሓላዊ ከልቢ ብጥይት ዘቑሰለ ውልቀ ሰብ ን21 ዓመታት ክእሰር ተፈሪዱ ምህላውን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ምዕራብ ኦሮሚያ ዞባ ምብራቕ ወለጋ ፈደራላዊ መንግስትን ክልላዊ መንግስትን ስቕ ክብሉ ዝመረጹሉ ሰላማውያን ሰባት ግዳይ ብሄር ዝዓለመ መጥቃዕቲ ኮይኖም ይቕጽሉ ከም ዘለዉ ተገሊጹ። ብፍላይ ኣብ ዞባ ምብራቓዊ ዞባ ወለጋ ካብ ወረዳታት ጊዳ ኣያናን ከራሙን ብኣማኢት ዝቑጸሩ ዜጋታት ከም ዝሞቱን በሽሓት ዝቑጸሩ ድማ ከም ዝተመዛበሉ ነበርቲ እቲ ከባቢ ሓቢሮም ኣለዉ። መንግስቲ ክልል ይኹን ፈደራል ብዛዕባ እቲ ዝካየድ ዘሎ ብሄራዊ ግጭት ርእይቶ ካብ ምሃብ ተቖጢቡ ኣሎ። ነዚ ጉዳይ ብዝምልከት ማዕከን ዜና ቢቢሲ ዘርጊሕዎ ኣብ ዘሎ ጸብጻብ፣ ምስ ነበርቲ ናይቲ ከባቢ ዝርርብ ዘካየደ ኮይኑ፣ እቶም ነበርቲ ከኣ ኣብ ከባቢኦም ዘሎ ኩነታት ኲናት ክብሉ እዮም ገሊጾሞ። እቲ ሰራዊት ሓርነት ኦሮሞ ዝበሃል ጉጅለ ብሰፊሑ ዝንቀሳቐሰሉ ከባቢታት ምዕራብ ኦሮምያ ህድእ ዝበለ እኳ እንተጸንሐ፣ ኣብ ዝሓለፈ መዓልታት ግና ኣብ ምዕራባዊ ወለጋ ኣብ ክልተ ወረዳታት ቅትለትን ምዝንባልን እናወሰኸ መጺኡ ከም ዘሎ ተሓቢሩ ኣሎ። ካብተን ኣብ ምብራቕ ወለጋ ዝርከባ 18 ወረዳታት፣ ወረዳታት ጊያናን ኣያናን ኪራሙን ኣብ ዝሓለፈ ሰለስተ መዓልታት ከቢድ ግጭት ከም ዘጋጠመን ተገሊጹ። ቢቢሲ ዘዘራረቦም ነበርቲ ድማ ገሊኦም ፍሉይ ሓይሊ ኦሮምያን ሸነን ሓይሎም ጠርኒፎም ኲናት ጀሚሮም ኣለዉ ኢሎም ክኸሱ እንከለዉ፣ እቶም ነቲ ከባቢ ዘመሓድሩ ዘለዉ ሰበ ስልጣን ድማ ንኦሮሞ ዕላማ ገይሮም ዝቐትሉ ናይ ኣምሓራ ብሄርተኛታት ምዃኖም እዮም ከሲሶም ዘለዉ። ሓደ ተወላዲ ኣምሓራ ዝኾነ ነባሪ ወረዳ ግያ ኣያና ከተማ ጉትን እቲ ኲናት ኢሉ ዝገለጾ ኩነታት ካብ ቀዳም ወጋሕታ ጀሚሩ ይካየድ ከም ዘሎ ተዛሪቡ። እቲ ነባሪ ወሲኹ፣ ብዙሓት ፍሉያት ሓይልታት ኦሮሞ ዓርቢ ነታ ከተማ ሰጊሮም ናብ ጫካ ኣትዮም ኣብኡ ከም ዝሓደሩ፣ ንጽባሒቱ ድማ ኣብ ናይ ፓትሮል መኪና ብዝተሰቕለ ዶሽካ ገይሮም ገዛውትን ሰባትን ምቕታል ከም ዝጀመሩ እዩ ከሲሱ። እዚ ኣብ ጎቱ ዝበዝሐ ህዝቢ መበቆል ኣምሓራ እዩ ዘለዎ ዝበለ ነባሪ፣ ኣብቲ ከባቢ ዝነብር ዝነበረ ተወላዲ ኦሮሞ ካብቲ ዓዲ ወጺኡ ካብ ዝኸይድ መዓልታት ኣቑጺሩ ከም ዘሎ ገሊጹ። ንሱ ቀጺሉ፣ ስግኣት ኣለና እንዳበሉ ካብ ጎቱን ካብ ዝወጹ ክልተ ሰሙን ኮይኑ ኣሎ። ስለምንታይ ከም ዝኸዱ ሓቲትናዮም። ፍርሒ ስለ ዘለዎም ንስድራ ቤቶም ኢሎም ከም ዝወጹ ብምሕባር እዩ ተወለድቲ ኦሮሞ ካብቲ ከባቢ ከም ዝወጹ እዩ ገሊጹ ዘሎ። ካልእ ነባሪ እቲ ከባቢ ድማ ኣብ ዝሓለፈ ቀረባ መዓልታት ኣብ ዝተፈጸመ መጥቃዕቲ ዝሞቱ ሰባት ብልክዕ ቁጽሮም ክፈልጥ እኳ እንተዘይከኣለ ካብ 60 ከም ዘይውሕዱ ግን ተዛሪቡ። ኣብ ቤተ ክርስቲያን ገብርኤል 18 ሰባት ቀቢርና፣ 32 ኣብቲ ናይ ምስልምና መቓብር ቀቢርና፣ 16 ሰባት ድማ ካብቲ ዝወደቑሉ ቦታ ንምትንሳእ ተጠቕሊሎም እዮም ዘለዉ ክብል እውን ወሲኹ ተዛሪቡ። እቶም ተመዛበልቲ ድማ ልዕሊ 200,000 ክበጽሑ ከም ዝኽእሉ ገሊጹ ኣሎ። ከም ኣገላልጻ እቲ ነባሪ፣ እዚ ቁጽሪ እዚ ቅድሚ ሕጂ ብዝተፈጥረ ግጭት ኣብ ካልእ ቦታታት ዝተመዛበሉ ሰባት ዘጠቓለለ ምዃኑ እውን ሓቢሩ። ኣብዚ እዋን እዚ ሰራዊት እታ ሃገር ናብ ከተማ ጉት ኣትዩ እኳ እንተሎ፣ ብዙሓት ነበርቲ ግና ንህይወቶም ፈሪሖም ካብቲ ከባቢ ይወጹ ከም ዘለዉ ሓቢሮም። ካልእ ነዛ ማዕከን መግለጺኡ ዝሃበ ነባሪ ከተማ ጉትን ፍሉይ ሓይሊ ኦሮምያን ሸነን እዮም መጥቃዕቲ ዝገብሩ ዘለዉ ብምባል፣ እቶም ብመንግስቲ ዝተቖጥዑ ኣባላት ምልሻ ኣምሓራ ምስቲ ሰራዊት ይገጥሙ ከም ዘለዉ ገሊጹ። ካብቶም ዝሞቱ ጸጉሮም ዝበቖለ መንነቶም ድማ ናይ ሸነን ምዃኑ እዩ ዘርኢ ይብል። እዚ ይኹን እምበር ቤት ጽሕፈት ርክባት ወረዳ ጊዳ ኣያና ኣብ ወረዳ ከራሞ ብዝተፈጸመ መጥቃዕቲ ኣኽረርቲ ሓይልታት ኣምሓራ ንህዝቢ ኦሮሞ ይቐትልዎ ኣለዉ ክብል ከሲሱ። እቲ ቤት ጽሕፈት ኣብ መግለጺኡ ኣኽረርቲ ኣምሓራ ኣብ ልዕሊ ሰላማውያን ሰባት ኲናት ከም ዝጀመሩን ነበርቲ እቲ ወረዳ ምሉእ ብምሉእ ከም ዝተመዛበሉን ገሊጹ። ብመሰረት እቲ ቤት ጽሕፈት ኣብ ወረዳ ኪራሙ ኣብ 19 ቀበሌታት ዝነብር ተወላዲ ኦሮሞ ኣብቲ ከባቢ ብዝተፈጸመ ተራእዩ ዘይፈልጥ መጥቃዕቲ ምሉእ ብምሉእ ተመዛቢሉ ኣሎ ኢሉ። ካልእ ብሄረ ኦሮሞ ዝኾነ ነባሪ ወረዳ ኪራሙ ከም ዝበሎ ድማ ሓይልታት ኣምሓራ መጥቃዕቲ ምስ ፈነዉ ብዙሓት ንጹሃት ኦሮሞ ግዳይ ናይቲ ብዓርቢ ዘጋጠመ ግጭት ኮይኖም እዮም ኢሉ። ኣብዚ እዋን እዚ ኣብ ክልል ኦሮሞ ሰላማውያን ዜጋታት ህይወቶም እናሰኣኑን ብኣማኢት ኣሽሓት ዝቑጸሩ ሰባት ድማ እናተመዛበሉን እንከለዉ፣ ክልቲኦም መንግስታት ፈደራልን ክልልን ክሳብ ሕጂ ኣብዚ ርእይቶ ጉዳይ ካብ ምሃብ ተቖጢቦም ኣለዉ። ኣብ ምዕራብ ኦሮምያ ኣብ ልዕሊ ሰላማውያን ሰባት ዝተፈጸመ ብሄር ዕላማ ዝገበረ መጥቃዕቲ ስዒቡ፣ ተሓለቕቲ ሰብኣዊ መሰላት፣ ፖለቲካዊ ውድባትን ፖለቲከኛታትን ርእይቶኦም ክህቡ ተራእዮም ኣለዉ። ቤት ምኽሪ ሰብኣዊ መሰላት ኢትዮጵያ፣ መንግስቲ ፈደራል ይኹን መንግስቲ ክልል ኦሮምያ ነቲ ጉዳይ እኹል ቆላሕታ ከም ዘይሃቡን እቲ ቅትለት ደው ከብሉን ሰብኣዊ መሰላት ዜጋታት ክሕልዉን ከም ዘይከኣሉ ገሊጾም። ብኣንጻሩ፣ ብሄራዊ ምንቅስቓስ ኣምሓራ ኣብ ዘውጽኦ መግለጺ፣ መንግስቲ ፈደራል ኣብ ከባቢታት ወለጋ ክልል ኦሮምያ ዝካየድ ዘሎ ህልቂት ህዝቢ ኣምሓራ ብቕልጡፍ ደው ከብል እዩ ሓቲቱ። እቲ ውድብ ኣብቲ መግለጺኡ፣ መንግስቲ ክልል ኦሮምያ ኣብ ልዕሊ ሰላማውያን ህዝቢ ኣምሓራ ዝፍጸም ዘሎ ቅትለትን ግህሰትን ምዝማትን ደው ንምባል ድሌትን ዓቕምን ከም ዝጎደሎ ብተደጋጋሚ ኣርእዩ ብምባል ንክልላዊ መንግስቲ ኦሮሞ ክነቅፍ እዩ ተራእዩ። እቲ ግጭት ኪኖ ዞባታት ወለጋ ኣብ ምብራቕን ሰሜንን ሽዋን ይካየድ ከም ዘሎን ሰራዊት ሓርነት ኦሮሞ፣ ምልሻታት ፋኖ፣ ፍሉይ ሓይልታት ኣምሓራን ከም ዝተሳተፉ ፖለቲከኛ ጀዋር መሓመድ ገሊጹ ኣሎ። መንግስቲ ሸነ ኢሉ ዝጽውዖ ከም ግብረ ሽበራዊ ጉጅለ እውን ተመዲቡ ዘሎን ሰራዊት ሓርነት ኦሮሞ ድማ ኣብ ምዕራብ ኦሮምያ ኣብ ዝሓለፉ ዓመታት ኣብ ዝተፈላለዩ እዋናት ኣብ ልዕሊ ሰላማውያን ነበርቲ መጥቃዕትታት ከካይድ ጸኒሑ ተባሂሉ እዩ ዝኽሰስ። ብጀካ ሰራዊት ሓርነት ኦሮሞ ካብ ጎረቤት ክልል ኣምሓራ ዝመጹ ዕጡቓት ፋኖ እውን ኣብቲ ዝካየድ ዘሎ መጥቃዕቲ ይሳተፉ ከም ዘለዉ ይንገር። ቀንዲ ኣካያዲ መንገዲ ኣየር ኢትዮጵያ ዝነበረ ተወልደ ገብረ ማርያም ኣብ ኢንዱስትሪ ኣቪዬሽን ንዝገበሮ ናይ ዓመታት ኣበርክቶ ዝለዓለ ሽልማት ተዋሂቡ። ሮያል ኤሮኖቲክስ ሶሳይቲ ዝተባህለ ፍሉጥ ናይ ኣቪዬሽን ማሕበር ኣብ ዘውፅኦ መግለጺ፣ ተወልደ መንገዲ ኣየር ኢትዮጵያ ኣብ ኣፍሪቃ እቲ ዝበለጸ ክኸውን ኣብቂዕዎ ክብል ዘለዎ ናእዳ ገሊጹ ኣሎ። ተወልደ ገብረ ማርያም ንዳርጋ 4 ዓመታት ንምዕባለ ኣቪዬሽን ዘርኣዮ ተወፋይነት፣ ንዕብየት እቲ ኣብ ኣፍሪቃ ኣዝዩ ኣኽሳቢ ዝኾነ መንገዲ ኣየር ኢትዮጵያ ዝገበሮ ኣበርክቶን ናይ ክብሪ ፌሎውሺፕ 2022 ተሸሊሙ ኣሎ ይብል እቲ ብቐዳም ዝወፀ መግለጺ። እቲ ኣብ ዓለም ዝዓበየ ናይ ኤሮኖቲክስ ሽልማት ነቲ ኣብ ሞያ ኤሮኖቲክስ ብሉጻት ዝኾነ ጥራይ ዝወሃብ ኮይኑ፣ እዚ ክብሪ እዚ ነቶም ብስርሖም፣ መሪሕነቶምን ኣረኣእዮምን ጽልውኦምን ካብቶም ኣዝዮም ብሉጻት ጸብለል ኢሎም ዝርከቡ ዝወሃብ እዩ። ነቲ ኣብ ኣፍሪቃ ፍሉጥ ዝኾነ መንገዲ ኣየር ኢትዮጵያ ንነዊሕ ዓመታት ብዓወት ዝመርሐ ተወልደ ገብረ ማርያም ኣብ ዝሓለፈ መጋቢት ብሰንኪ ጥዕናዊ ጸገም ካብ ሓላፍነቱ ከም ዝወረደ ይዝከር። ተወልደ ካብ ኣዲስ ኣበባ ዩኒቨርሲቲ ብስነ ቁጠባ ዲግሪ፣ ከምኡ ድማ ኣብ ዓባይ ብሪጣንያ ካብ ዝርከብ ኦፐን ዩኒቨርሲቲ ብቢዝነስ ኣድሚኒስትሬሽን ናይ ማስተርስ ዲግሪ እዩ ዘለዎ። ኣብዚ እዋን እዚ ኣብ ኣሜሪካዊ መንገዲ ኣየር ደልታ ላዕለዋይ ስትራቴጂካዊ ኣማኻሪ ኮይኑ ይሰርሕ ከም ዘሎ እውን መግለጺ ናይቲ ነዚ ሽልማት ዝሃበ ትካል ይጠቅስ። ተወልደ ቅድሚ ካብ መዝነቱ ክወርድ ምሕታቱ ንብዙሕ ኣዋርሕ ኣብ ኣሜሪካ ሕክምና እናተኸታተለ ስርሑ ይሰርሕ ምንባሩ ተገሊጹ ነይሩ እዩ። እቲ ዋና ኣካያዲ ነበር ኣባል ቦርድ ዝተፈላለዩ ናይ ኣቪዬሽን ማሕበራት ዝነበረ ኮይኑ፣ ብዘርኣዮ ብቑዕ መሪሕነት ኣብ መንገዲ ኣየር ኢትዮጵያ ዘመስከሮ ዕብየት ሓያለ ሽልማት ዝተቐበለ እዩ። ብ1985 መጀመርያ ከም ሰራሕተኛ መንገዲ ኣየር ዝተቖጽረ ተወልደ ዋና ኣካያዲ ቅድሚ ምዃኑ ኣብ መንገዲ ኣየር ኢትዮጵያ ኣብ ዝተፈላለየ ጽፍሕታት ሓላፍነት ኣገልጊሉ ይፈልጥ እዩ። ርእሰ ከተማ ክልል ትግራይ ዝኾነት ከተማ መቐለ ካብ ሎሚ ጀሚሩ ሓይሊ ኤሌክትሪክ ክትረክብ ምዃና ሰብ መዚ እታ ሃገር ገሊጾም። ሎሚ ኣማስዩ ብናይ ኢትዮጵያ መንግስታውያን ማዕከናት ኣብ ዝወፀ ዜና፣ ከተማ መቐለ ካብ ሎሚ ምሸት ጀሚራ ካብ ሃገራዊ መስመር ሓይሊ ኤሌክትሪክ ከም እትረክብ ተገሊጹ። ዳይሬክተር ኮሙኒኬሽን ሓይሊ ኤሌክትሪክ ኢትዮጵያ ሞጎስ መኮነን ኣብ ዝሃቦ ሓበሬታ፣ መቐለን ከባቢኣን ንልዕሊ ሓደ ዓመት ካብ ሃገራዊ መስመር ሓይሊ ኤሌክትሪክ ተቋሪጹ ምጽንሑ ድሕሪ ምግላጽ፣ ሎሚ ሰሉስ ብዝተሰርሐ ጽገና መስመራት ግን እታ ከተማ ምስ ሃገራዊ መስመር ሓይሊ ኤሌክትሪክ ምርኻባ ገሊጹ። እዚ ስለ ዝኾነ ድማ ከተማ መቐለ ካብ ሎሚ ምሸት ጀሚራ ካብ ሃገራዊ መስመር ሓይሊ ኤሌክትሪክ ክትረክብ እያ ኢሉ። ከተማ መቐለ ምስቲ ሃገራዊ መስመር ሓይሊ ኤሌክትሪክ ዝተራኸበት ካብ ኣላማጣ መኾኒ ክሳብ መቐለ ብዝተገብረ ጽገና መስመር ሓይሊ ኤሌክትሪክ ምዃኑ ተሓቢሩ ኣሎ። እቲ ካብ ከተማ ኣላማጣ ክሳብ መኾኒ ዝተዘርግሐ በዓል 230 ኪሎ ቮልት መስመር ሓይሊ ኤሌክትሪክ ምስ ተጸገነ፣ ነታ ከተማ ብቐሊሉ ምስ ሃገራዊ መስመር ሓይሊ ኤሌክትሪክ ምርኻብ ከም ዝተኻእለ ሞጎስ ተዛሪቡ ኣሎ። ነዚ ምጅማር ሓይሊ ኤሌክትሪክ ብዝምልከት ግና ብወገን ትግራይ ክሳብ ሕጂ ዝወፀ መግለጺ የለን። ናይ ውርይቲ ስነ ጥበባዊት ሌዲ ጋጋ ኣኽላባት ኣብ ዝተሰርቀሉ እዋን ነቲ ሓላዊ እቶም ኣኽላባት ብጥይት ዘቑሰለ ውልቀ ሰብ ን21 ዓመታት ክእሰር ተፈሪዱ። ጄምስ ሃዋርድ ጃክሰን ንዝቐረበሉ ክሲ ፈተነ ቅትለት ከም ዘይቃወም ምግላጹ ምስ ብስምምዕ ዝግበር ምእማን ገበን ዝመሳሰል እዩ። ራያን ፊሸር ኣብ ወርሒ ለካቲት 2021 ኣብ ሆሊውድ ነቶም ሰለስተ ኣኽላባት ሌዲ ጋጋ እንዳዛወረ እንከሎ እዩ ጃክሰን ኣብ ኣፍ ልቡ ብጥይት ከም ዝሃረሞ እቲ ቤት ፍርዲ ሰሚዑ። ፊሸር ድሕሪ እቲ መጥቃዕቲ ሕክምና ረኺቡ ዝሓወየ እኳ እንተኾነ፣ ገለ ክፋል ሳምቡኡ ግና ከም ዝተኣለየ ይግለጽ። ኣብቲ ትማሊ ሶኑይ ዝተኻየደ መጋባእያ ቤት ፍርዲ ተረኺቡ፣ እቲ መጉዳእቲ ንህይወቱ ንሓዋሩ ከም ዝቐየረ እዩ ገሊጹ። ቤት ጽሕፈት ዓቃቢ ሕጊ ከተማ ሎስ ኣንጀለስ ነቲ መጥቃዕቲ ዓሻ ጎነጻዊ ተግባር ክብል እዩ ገሊጽዎ። እቲ በደለኛ ከኣ ገበናቱ ብምእማኑ ንዝቐረበሉ ካልኦት ክስታት ተሰሪዞምሉ ኣለዉ። ጃክሰንን ሓደ ካብቶም ካልኦት ኣርባዕተ ተሓባበርቱን ነቲ ተኹሲ ስዒቡ ኮዲን ጉስታቭን ዝተባህሉ ክልተ ኣኽላባት ናይታ ውርይቲ ስነ ጥበበኛ ምጭዋዮም ይግለጽ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።